ሃፋ፣ እዚኣ ሕቶ ክሓተካ እየ። ሓቂ ምዃና ኣይኮነትን ከኣ ትነግረኒ ማለት እዩ። ሃፋ፣ ኣብ ስራሕ ግዜ ኣይትኽብርን ኢኻ፣ ወይ እውን ኣብ ግቡእ ሰዓቱ ስራሕ ኣይጽፍፍን እዩ ዝብል ሰሚዐ ኣለኹ ካብ ፈለጥትኻ ገለ እሞ፣ ሓቂ ድዩ ሕቶ ሕጂ መጺኣ ኣላ። ኣነ እዚኣ ማለትሲ ብሓቂ እየ ዝብለኪ ዘለኹ። ብፕሩቭ ማለት ሓደ ሓደ ግዜ ዘረባ ይደጋገም እዩ። መን የንቅሎ፣ በየን ነቒሉ ገለ I don't know፣ ዝፈልጦ ነገር የለን። ግን ይነቅል። ከም ሰበይ ዝተጋነነ ነገር ኣይኮነን። ከም ሰበይ ኣብ ገለ ውሑዳት ስራሕ ገለ ኮሚታት ክስታይ ገይረ ክኸውን ይኽእል እየ። ንዐን ከማን ዘን ዝብለኩም ዘለኹ ከማን ኣይዝክረን እየ። ብርግጽ እየ ዝብለኪ ዘለኹ። ካልእ ግን፣ እታ ዝመልካ ቀዳመይቲ ሞያ ተባሂላ ዘላ ብጆን ግጥሚ እያ። ኖ፣ ኣነ ንዓይ ድመስለኒ እዩ። ያ፣ እዛ ብኣ ስለ ተላዓለት ማለት እዩ። ኣብኣ ደንጒኒ ዝብል ሰብ ተሎ ኣይመስለንን። ኣብ ምእላይ ክሊፕ እንተኾይኑ ከኣ፣ እተን ክሊፕ ዝኣለኹወን ውሑዳት እየን። ኣብአን ደንጒኒ ዝብል ተሎ ሰብ ከኣ፣ ከማን ንዓይ መእረሚ ክኾነኒ ብሓቂ እየ ዝብለካ ዘለኹ። ድሕሪ እዚ መደብ ናትና ገለ ሪሰርች ጌርኩም ገለ ከተዛርብዎ ኣለኩም። ኣብቲ ናተይ መደብ ከማንሲ፣ እዎ ንዓይ ከምዚ ገይርኒ እዩ ክብል ኣለዎ። ምኽንያቱ፣ ዕቤትካሲ ብውድቀታትካ እንድሕር ተሃኒጾም ኣብ ካልእ ደረጃ ኢኻ ትበጽሕ። ሕጂ ውድቀታትካ ከርእየካ ዝኽእል ሰብ ከኣ ሓቀኛ ዓርክኻ እዩ ማለት እዩ። ፈታዊኻ እዩ። 10 ግዜ ሰብ ናይ ዝመጎሰካ እኮ ትርጉም የብሉን። ኖ፣ ሃፋሲ ኣብ ከምዚ ግዜ ከምዝን ከምዝን ገይሩስ ግዜ ስራሕ ገለ ክስታይ ገይርለይ ክብል ጽቡቕ እዩ ማለት እዩ። ሕጂ ከም ሰበይ ከምኡ ዘደነጎኽዎ ወይ ገለ ክህሉ ይኽእል እዩ። ዝተጋነነ ማለት ግን ኣይኮነን። ካበይ መጺኦም ሃፋ ሓወይ? ማለትሲ፣ ፈለጥትኻ ገሊኦም ከምኡ ኢሎም ንሕጅስ። እወ፣ ሕጂ እንታይ ድዩ ጽቡቕ ነገሩ መሲልኪ? ተጋግዮም ኣይኮንኩን ድብል ዘለኹ። እቲ ጌጋ ዘይምንጋሮም እዩ ጌጋ፣ ማሲ ንዓይ ጌጋ ድኸውን ዘሎ። ንዓይሲ እዚኣስ ከምዚ ክትኮን ኣይነበረካን ገለ። ቅድሚ ቁሩብ፣ ክልተ ሰሙን፣ ሰለስተ ሰሙን ገለ ይገብር። ሃኒባል ኣለም ኣሎ ኣብዚ፣ ኣሌክ ጸጋይ ኣለኪ ኣብዚ። ሓንቲ ከምኡ ዝገበርክዋ ጌጋ ነይራ። ቧእ፣ እንታይ ማለት እዩ እዚ ከምዝን ከምዝን ጌርካ? እዚ ጉዳይሲ ነዕርዮ ኢሎም። እዋእ፣ ሓቅኹም። እቲ ዕርዮ ማለት እዩ። ኣብ ዘዛርብ ደረጃ ከይበጽሐ ከሎስ ይዕጾ ማለት እዩ። ተረዲእከኒ? ሕጂ ከምዚታት ከም ሰብ ክትገብሮ ትኽእል ነገራት ኣሎ። ጌጋታት ግድን እዩ። ግድን ክህልወካ እዩ። እዚ ትብሎ ግን ከምዚ ማራ ዝተጋነነ ግን ኣይመስለንን ማለት እዩ። ግን ሓንቲ ከኣ ኬፍ ትበኒ ኣላ ኣበሃህላ ናተይ። ማሲ እዚ ምሩር ዕድሉስ ኣብ ጨጎራ ዓጽሚ ጸንሖ። ሕጂ ከምኡ ክስታይ ከኣ ኣሎ። ሃፋ ማለትሲ ኣነ ክገልጾ እንተኾይነ ርቀት ኣለዎ ጥበብ። ንዓይ ኮይኑ ዝስምዓኒ ማለት እዩ። ጥበብሲ ብርቀት ጽቡቅ ገይሩ ዝርድኦ፣ የዕሚቑ ዝርድኦ ሰብ እዩ። ካልኣይ ግጥምታቱ ማራ ኬፍ ኣለዎም ሓቂ ዘረባ። ኣብኡ ዘቐምጦም ነገራት ኣለዉ፣ ጽቡቓት ኣንግላት ዘቐምጦም። ኣብ ነፍሲ ወከፍ ስራሕ ዝሰርሖ ማለት እዩ። ሕጂ ናይ ክስቶ፣ ናይ ክስቶ ኢልና እንታይ ሽሙ ኣይኮነና ከይበዝሓና። ሓፈሻዊ ግን ኣብ ጥበቡሲ ማለት ብዙሕ ጽቡቕ ነገራት ኣለዎ። ኣበሃህላ ቃላቱ፣ ኣወሃህባ ቃላቱ ገለ ምሻ ኣሎ። ሓፈሻዊ ግጥሚ ዝገብርዎ እሶም ዝያዳ እሶም እዮም ዝፈልጥዎ ጽቡቕ ገይሮም። ንሕና ከም ካልኣይ ኣካል ከም ኣንበብትን ኢና ንርድኦ ንግጥሚ። ግን ጽቡቕ ነገሩ እሱ እዩ ሃፋ። ብጀካ ታንታን ዘቕንኣካ ገጣሚ፣ ኦቬስ ታንታን ከይትብል ኢለ እየ ንታንታን ኣቢለዮ። ብጀካ ታንታን ዘቕንኣካ ገጣሚ። ኩሎም እዮም። ብሓቂ ሕጂ ከምዚ ካብኦም ክረኽቦ ዝደሊ ዋጋ ስለ ዘለኒ ኣይኮንኩን ኣነ ከምኡ ዝብል። ናይ ኣኽሊሉ ዘቕንኣኒ ግጥምታት ኣሎ። ናይ ገሬ ከምኡ ኣሎ። ናይ ኣኽሊል ተስፋ፣ ናይ ሳሙኤል ኣልመደ ኣሎ። ናይ ጨጎራ ኣሎ። ናይ ወዲ ናዙ ኣሎ። ናይ ገለ ኣሎ። ናይ ጆን ኣሎ። እንታይ ማለት እዩ? ኣብ ገለ ድምስጠካ ነገር ኣሎ። ኣብ ገለ ኸኣ ከም ተራ ስኢሉ ማለትሲ ደይስሕበካ ደይኮነስ ከም ተራ ነገር ትሓልፎ ነገራት ኣሎ። ብፍሉይ ግን እዚ ግጥሚ እዚስ ከምዚ እዩ ገለ ገለ ዝብሎ ገለ፣ ናይ ኩሎም ግን የቕንኣኒ እዩ። Thank you። ግን ኣነ እንታይ ይመስለኒ ኣሎ ሃፋ ዓርከይ፣ ዝኾነ ኣነ ክሓተካ ከለኹ ከምዚ ስክፍታታት ኣለካ መስለኒ። ምስ ፍሬም ከኣ ግፍዕ ኢኻ ተኣሽሙ ትገብሮ ኣለኻ። ሕልፊ እየ ኣነ ክሓተካ ከለኹ ንታንታን ዳስዋይ ኣውፅኤዮ፣ ታንታን ከይትብል፣ ከምዚ ናይ ኣሕዋት ከኣ ከይትመስል። እታ ስክፍታ ናይ ኣሕዋት ስለ ዘላትካ እውን ስክፍታ ኣለኒ ንዓይ። ብኸምኡ እየ ንታንታን ኣልጊሰልካ። ሕልፊ እየ ድሓተካ ዘለኹ። ከም ምሽ ልብኻ ዝረኽበካ። ገለ በቃ ኣብ ላዕሊ ጥቀስ፣ ካብዞም ኩሎም ጥቀስ ከያም ሓደ። ኣኽሊል ተስፋጽዮን። Thank you። ፍርተይ፣ ከምኡ ዓይነት መልሲ ኣነ። ጽቡቕ ቤላ፣ እስከ ክንዛነ ኢና ሕጂ ንእሽተይ። ሃፋ እስከ ምስ ነብስኻ ኣላልየና። ሃፋ መን እዩ? ክንደይ ቆልዑት ኣለዎ? ገለ ዝብል እስከ ምስ ነብስኻ ኣላልየና ሃፋ። ሃብቶም ተወልደ ገብረኣብ ይበሃል። ኣብ ዕዳጋ ሓሙስ ካብ ኣቦይ ተወልደ ገብረኣብ፣ ካብ ኣደይ ጉዕሽ ገብረኣብ እስኪ ተወሊደ። ካብ ክልተ ኣንስቲ ዝውለዱ ከኣ ኣርባዕተ ቆልዑት ካብ ሓንቲ፣ ሓደ ቆልዓ ከኣ ካብ ሓንቲ ዝውለዱ፣ ካብ ረሃዋ ገረዝግሄርን ሜላት ኣስመሮምን ሓሙሽተ ቆልዑት ኣለወኒ ማለት እዩ። ያ። ካልእ ክትፈልጥዮ ትደሊ ተሎ ከኣ? ኣብ መጀመርታ ወላ ነዚ ነገር ምስ መጸ፣ ምሽ ተራ ሕቶ ናይ ሃብቶም ተወልደ ሃፋ ናቱ ጥራይ መሲሉኒ ነይሩ። ኣቐዲመ ኣነ ኣብ ዝገበርክዎ ኢንተርቪው ሃፋ ብዛዕባይ ምሽ ስፍሕ ዝበለ ምስክርነት ሂቡ ስለ ዝነበረ፣ ንሰማዒ ሕጂ ካብ ኣነስ ካልእ ንሃፋ ክገልጾ ምሓሸ ዝብል መረዳእታ ሒዘ ክኣቢ ሓሲበ ነይረ። ምኽንያቱ ከምዚ ኣብ ምውድዳስ ግዜ ነቕርቦ ዘለና ክመስሎ ይኽእል እዩ፣ ግርህ ኢሉ ንዝርኢ ወይ ንዝሰምዕ ሰብ። ደሓር ግን እዚ ጸገማት እዚ፣ እዚ መንእሰይ እዚ ከምዚ ዓይነት ሽግር ኣጋጢምዎ ምስ ተባህለ ግድን ክኸውን ኣለዎ። ሃፋ ብዓቢኡ ምሽ ኩሉ ነገራቱ ተወፍዩ ንዕኡ ክገብር እናኸኣለ፣ ኣነ ብዛዕባ ሃፋ ምዝራብ ዘሰክፍ ኮይኑ ስለ ዘይረኸብክዎ እየ ኣብዚ መፅየ ምሳኹም ዘለኹ ማለት እዩ። መጀመርታ በቃ ምሽ ብስም ኩሉ ምሽ ሰማዒ፣ ብስም ኩሉ ሞያዊ፣ ብስም ኩሉ ኣርቲስት ማለት መጀመርታ ንሃፋ ዓቢ ኣድናቖትን ዓቢ ምሽ ልባዊ ምስጋና ይግብኦ እዩ። ኣብ ክረዲት፣ ኣብ ናይ ድምፃዊ መርሃዊ ኪዳነ ቃርያ ኢናብ ዝብል ወይ ENAAB ክረዲት ተጠቂምካ ነይርካ ኣብ ናትካ ስራሕ። እንታይ እዩ እዚ ክረዲት? ያ፣ ምስዛ ክረዲት እዚኣ ክተላልየና። ኤታም ዓቢ፣ ናትናኤል ብሩኽ፣ ኖህ ኣድያም ማለት እዩ። ሓሙሽተ ሽም ደቅኻ እዩ? ሽም ደቂ እየ። ብጣዕሚ ደስ ዘብል። ብኸመይ ከምዚ ጌርካዮ እስከ ንእሽተይ እዚኣ? እቲ ናይ ማሲ ኣብ ኣተሓሳስባኻ፣ ኣብ ባህርኻ፣ ኣብ ኣካይዳኻ ገለ ዝኣረገ ነገር ክህልወካ ይኽእል እዩ። ሕጂ ከምኡ ኢለ ሓሲበ፣ ማስኪ ይኹን ኣይኹንሲ፣ እዚ ነገር እዚስ ክቕየር ኣለዎ። ሃፋሲ ካልእ ላይን ክሕዝ ኣለዎ፣ ካልእ መንገዲ ክሕዝ ኣለዎ። ድሕሪ ሕጂ ኣዝዩ ኣኽራሪ ሲንግል ማይንድድ ዋላ ኣይኹን፣ ኣትሊስት ግን ብዛዕባ ነብሱ፣ ስድርኡ፣ ገለገለ ዝሓስብ ሰብ ኮይኑሲ፣ ከምዚ ክገብር ኣለዎ፣ እዚኦም ዓይነት ዕዮ ክዓዮም ኣለዎ። እቲ ሓንተወይ ትብለኒ ነበርኪ፣ ክትገብሮም ዝግባኣካ ዘይገበርካዮም ዝበልካዮም ንሶም ክማልኡ ኣለዎም ገለ ኢለ ኣብ ዝሓሰብኩሉ፣ እሞ ብኹሉ ክቕየር ኣለዎ ኢለ ምስ ሓሰብኩ፣ እታ ቀዳመይቲ ክቕይራ ዝግባኣኒሲ ስም ደቀይ ምቅላሕ እዩ ማለት እዩ። ቅድሚ ሕጂ ምኽንያቱ ተዛሪበሉ ስለ ዘይፈልጥ እዩ። የሕፊርኒ ገለ ኣይኮነን። ምናልባት ኣብ ሬድዮ ድማ ተዛሪበሉ። ኣብ ከምዚ ዓይነት ናይ ቲቪ ናይ ገለ ግን ብኸምኡ ሕቶ መጺኒ ይፈልጥኒ እዩ፣ ተዛሪበሉ ይፈልጥኒ። ሶ ብኡ ክጅምር ኣለኒ ኢለ ስለ ዝሓሰብኩ፣ ኢናብ ቀይረያ። ደሓር ከኣ ካብ ጆን ጀሚርካ ከኣ ተቃወምቲ በዚሖም። ኖ፣ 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 ኣነ የለኹን ኣነ። ኢናብ ድብል ዘሎ ቀይሮ፣ ነቲ ሃፋ እዩ ሰብ ለሚድዎ። ኣነ ናብ ኣንዴ ክመጽእ ሓሲበ ምስ መጸ። ቀልጢፍካ እቲ ሓሳባትካ ምቕያርካ ደስ ኣይበለንን ንዓይ ሕጂ። እዋ። ከምዚ ምሽ ኣሎ። እዋ። ዝበልካያ ኩሉ ሲንግል ማይንድድ ዝኾነ ሃፋ ገዲፈስ ጠርኒፈ ገለ ኢለ ጀሚርካ እሞ። ያ። ክልተ ሰለስተ ክሊፕ ከይሰራሕካ ናብታ ንብርቲ ሃፍቶም ተወልደ ሃፋ ኢና ተመሊሰ። ርኢና። እዋ። ስክፍታ ጸኒሓትኒ እያ። ኣነ ኸኣ ናይዚኣ ወላ ሓንቲ ርእይቶ ሂበ ይፈልጥን እየ፣ ወላ ኣብ ኖ፣ እንታይ ማለት እዩ? ሕጂ እቲ ጥቓይ ዘሎ ሰብ ዝያዳ ንስኻ ስለ ዝኾንካ ብኣኻ ኤግዛምፕል ክፈጥር ደልየ እምበር፣ ዝበሉኒ ሰባት ኣለዉ፣ ኣሕዋተይ፣ ኣዕሩኽተይ ገለ። ኖ፣ ሰብሲ ብሃፋ ስለ ዝለመዳስ ብኣ ክስታይ ክትገብር ኣለካ። ሽዑ እቲ ናይ ባህሪ ለውጢ ድዩ? ምሻሎ፣ እቲ ናይ ኣተሓሳስባኻ፣ ናይ ኣካይዳኻ፣ ናይ መንገድኻ፣ ናይ ኩሉ ለውጥታት ትሓስቦ ዘለኻ ነገር ከኣ ሽምካ ብምቕያር ድመጽእ ነገር የለን። ፕራክቲካል ስኻ ኢኻ ክትቅየር ዘለካ። Of course፣ ዋ። ሶ እዚኣ ጸኒሓ ደንጉያ ተረዲኣትኒ። ሞት ሃፋስ ከም ዘላታ ትኹን ኣካይዳይ ጥራይ ከርእየለኒ ብግብሪ ኢለስ ናብኡ ሰጊረ ማለት እዩ። እዚታት እዩ። ሃፋ መስኪን እዩ ማለት፣ ኩሉ ግዜ ኣብ ማስ ሜድያ መጺኻ ሓደ ሓደ ግዜ ምምጓስ መጽእ እንድዩ፣ ዋላ ዘይነበረ ባህርታት ንደቂ ሰባት ተልግበሎም፣ ሓንሳእ ከኣ ተትሕቶም ወይ ተልዕሎም። እቲ ልክዕ ናይ ሃፋ ግን ሓደ ካብቲ ጽባቐ ዘለዎ ባህሪ እንታይ እዩ? ሃፋ ንዘለዎ ነገራት ተኻፊልካ ናይ ምብላዕ ተኽእሎ ኣለዎ። ከም ሰብ ንጥበብ እምበር ንገንዘብ ዘየቐድም ሰብ እዩ። ንጅባይ ከማን ዘይብል ሰብ እዩ ማለት እዩ። ልዕሊ ዝኾነ ይኹን ነገር፣ እቲ ብልጫታት ከኣ ቅድሚ ዝኾነ ይኹን ነገራት ኣብቲ ጥበብ ኣድሂቡ ዝገብሮ ነገራት ከኣ ብጣዕሚ ደስ ዝብለኒ ነገራት ሓደ ካብቲ ባህርያት ናይ ሃፋ እዩ ማለት እዩ። ሃፋ፣ ምስ ንሞያኻ ዝኸውን ትምህርቲ፣ ኩለን ኣሃዱታት፣ ሚኒስትሪታት፣ ወኪላተን ናብ ስማፕ ሰዲደን ገለ ስልጠናታት ናይ ስነ ጥበብ ሂበን ነይረን። እቲ ትምህርቲ ኣብ ህይወተይ እንታይ ሓጊዝኒ ኢልካ ትሓስብ? ኣብቲ ዝሰዓበ ህይወትካ፣ ስራሕካ ማለት እዩ። እወ፣ እዚ ኣብ ስማፕ ዝተማሃርኮ ብቲያትሪካል ኣርት፣ ናይ 2 ዓመት፣ ብዲፕሎም ማለት እዩ። ሓደ እቲ ትፈልጦ ገለ ሰርቲፋይ ይኾነልካ። ደሓር ኣይሽንኳይ፣ ናይ ትምህርቲ ፕሮግራም እሞ ምስ ናትካ ናይ ዕዮኻ፣ ምስ መንገድኻ፣ ምስቲ ህይወትካ ዝተኣሳሰር ነገራት ዘለዎ ኣይኮነንሲ፣ እቲ ዘይጠቕመኒ ትብሎ እውን ሓደ መዓልቲ ዝጠቅም ነገር እዩ። ምኽንያቱ ብውሕድ ካብ ሕማቕ ሰብ ከማን እኮ ሕማቕ ትመሃር ኢኻ። ሕጂ ኣብ ህይወትካ እንታይ ዓይነት ለውጢ ገይሩ ገለ፣ ብርግጽ ዓቢ ለውጢ ገይርዎ። ማሲ፣ ከምዚ ኣንቶይ ዝበልኩኻ ሕጂ ታንታን ንፉዕ እዩ ነይሩ፣ ገለ ላሜክ እውን ትምህርቲ ንፉዕ ገለ እዩ ነይሩ። ብውሕድ ከማን ጋውን ደእተወ ኣብ ገዛናስ ኣነ እየ ቀዳማይ ኮይነ። እታ፣ ሕጂ ሲ ካብኣ ጀሚርካ እንድሕር ንኹሉ ነገር ርኢኻዮ እሞ ኸዓ ጥቕሚ ናይ ትምህርቲ ከኣ ኣነ ንዓኹም ክገልጸልኩም ገለ ኢለ ኣይኮንኩን፣ ክነግረኩም ከኣ ኣይክእልን። ድሕሪ ጥቕሚ ትምህርቲ ትፈልጦ ኮንካስ ቀሊል ነገርሲ ኣይኮነን። ዓቢ ለውጢ፣ ዓቢ ነገርሲ ገይሩ እዩ ኣብ ህይወተይ ማለት እዩ። እብለካ ኣለኹ እኮ። ሕጂ ኣብ ገለ ኣጋጣሚታት ግን ፕላስ ቱ እየ ድብል ዳጉየኹ። ሕጂ ኣረ፣ እዚ ትብሎ ዘለኻ ተኾይኑ፣ እቲ ጥቕምታቱ፣ ያ። ሃፋ ብዙሕ ግዜ ክላስ ቀጽዕ ነይሩ እዩ ድብል ጥዑይ ሓበሬታ ኣለኒ ንዓይ። እዋ፣ እዋ፣ ይቐጽዕ ነይረ እየ። ዘሰልቹ ትምህርቲ የለን። ሰኣን ብናተይ ጽበት ኣተሓሳስባ ግን ሽዑ ዘሰልችውኒ ዝመስሉኒ ትምህርትታት ነይሮም እዮም። ኣብኦም እቐጽዕ ነይረ። ሓቂ እያ። ሓቂ። ኦ፣ ምስ ጸሃየ ወልደርፊኤል ብዙሕ ግዜ ንዕለሉ ነበርና። እዚኣ that's why ጭብጢ ኣለኒ ገለ ድበል። ፍርተይ ነዋ። ሕራይ፣ ሃፋ ሓወይ፣ ኣነ እንታይ ክሓተካ እየ? ሃፋ ብጀካ ኣብ ግጥሚ፣ ዳይሬክቲንግ፣ ኣልያ ማለት እዩ፣ ኣብኡ ጥራይ ዘይኮነ ዝነጥፍ፣ ኣብ ፊልም ስክሪፕት ወይ እውን ድርሰት ናይ ፊልም ኣለዎ ዝብል ሰሚዐ ኣለኹ። ግን ክሳብ ሕጂ ኸኣ ዝኾነ ስራሕ ኣይረኣኹን ዘለኹ ፊልም ናትካ። እንታይ እቲ ጸገም? ሕጂ ኣነ ዝገርመኒ ንሃፋ ሰብሲ ብግጥሚ እዩ ዝፈልጦ። ገጣማይ ኣይኮነን ሃፋ ንዓይ። ልዕሊ ገጣማይ ስክሪፕት ራይተር ደራሳይ እዩ። እንታይ እቲ ጸገም ኣይዶን ኣይፈልጥን እየ። ስጋብ ሕጂ ኢና ንዘራረብ። ኣብ ከብሒ ናይ ገዝኡ ተደርበየ ድርሰታት ኣሎ። ተደርበየ ድዩ ተቐመጠ ኣይዶን። እዋ፣ ኣሎ ጥራይ ዘይኮለን ኣለኒ ጥዑይ ስራሕ ኣለኒ። ግዜ እግዚኣብሔር ኣምላኽ ኣብ ዝፈቐዶ ግዜ ሰዓቱን መዓልቱን ሓልዩ ምስ ከማኹም ኣሕዋት ገለ ኮይንና ክስራሕ እዩ። ነቲ ስራሕ ናብ ባይታ ክህልወሉ ዘይከኣለ ምኽንያት ግን፣ ነቲ ስራሕሲ እቲ ዝግብኦ ነገር ካብ ዘይምርካብ እዩ። ብዛዕባ ናይ ድርሰት ትኽፈሎ ገንዘብ ኣይኮነን፣ ብዛዕባ ናይ ዳይሬክተር ኣይኮነን። ንዓ ጆን ተዋሳ፣ ንዓ ዳዊት እዮብ እለይ፣ ንዓ ፍርቱና ከምዚ ግበር ገለ ኢልካ ክግበር ዝከኣል ነገር እዩ። ኣትሊስት ግን ነቲ ስራሕ ዘድልዎም ነገራት ኣለዉ። ሕጂ ክሰርሕ እንድሕር ኮይነ ኸኣ ኣነ ሓንቲ እያ ዕላማይ። ንስኻ ክቕይር ኢለ ጥራይ እየ ዝሰርሕ። ብፍላይ ኣብዚ ናይ ፊልም ሜኪንግ ጉዳይ ማለት ናይ ፊልም ዕዮይ ክቕይር ኣለኒ ኢለ እየ ዝሓስብ። ሓደ ሓደ ግዜ ደቂቕ እመስል፣ ግን ምስ ግዜ፣ ኣብ ዝተናውሐ ግዜ ዕንወት ከምጽኦ ዝኽእል ነገራት ዝርእዮ ነገራት ኣሎ። እዚ ባህላዊ ወራር፣ ገለ፣ ገለ፣ ገለ ነገራት። ሕጂ እታ ቀዳመይቲ መሰረታዊት ነገር ባህሊ፣ ባህልኻ ትዕኑ ኸኣ ቋንቋ እዩ። ቋንቋኻ ኣጽኒዕካ እንድሕር ሒዝካ፣ ቋንቋኻ ኣብኡ እንድሕር ሞር ተመርኪስካ ሰሪሕካን ኣቢልካን ባህልኻ ይዓቢ፣ ብኡ መጠን ከኣ ሕብረተሰብካ ንዱቕ ኮይኑ ይነብር ማለት እዩ። ናይ ካልእ ቋንቋ፣ ናይ ባዕዳዊ ቋንቋ ከኣ ክዕብልል እንድሕር ርኢኻ ከኣ ብኡ መጠን ከኣ እታ ናትካ ባህሊ ከኣ ብኡ ይፈርስ። ባህልኻ ምፍራስ ማለት ከኣ መንነትካ ምፍራስ ማለት እዩ። መንነትካ ምፍራስ ማለት ከኣ ህላወኻ ምፍራስ ማለት እዩ። ታሪኽ ዘይብልካ፣ ዋላ ሓንቲ ዘይብልካ ምትራፍ ማለት እዩ። ኣብ ጥራሕ ጎልጎል ምኻድ ማለት እዩ። ካልኣይ ዜጋ ኮንካ ዲኻ ክትነብር። ከምቲ ዝሓለፈ መግዛእቲ ድዩ ገለ ዝበሃል ማለት እዩ። ከምዚ ኢኻ ክትከውን ማለት እዩ። ሕጂ እዚ እዩ ኣነ ብኡ ንዕኡ ሰሪሐ፣ ንዕኡ ጽሒፈ፣ ንዕኡ ገይረሲ ክልውጦ ዝኽእል ነገር ክህልወኒ ኣለዎ። ማንም ኤርትራዊ ናይ ካልእ ባዕዳዊ ቋንቋ ሙቪ እሞ ኸኣ ኣቴንሽናል ዝስራሕ ነቲ ሕብረተሰብ ፋሕ ንምባል፣ ነቲ ባህሊ ንምዝራግ፣ ነቲ ኤርትራውነት ገለ ዘይምህላው ንዝገብር ኣካል ከኣሲ ንዕኡ ክብድህ ኣለኒ፣ ንዕኡ ክስዕር ኣለኒ። ከም ዝበልኩኻ ዋላ ክልተ ሰባት እንድሕር ክቕይር ክኢለስ እኹል እዩ። ሕጂ ነዚ ንምግባር ኢለ እየ ዝጽዕር፣ ንዕኡ ንምግባር ኢለ እየ ዝሰርሕ፣ ንዕኡ ንምግባር ኢለ እየ ከኣ ስቲል ሒዘዮም ዘለኹስ ንዕኡ ንምግባር ኢለ እየ ክልወጥ ስለ ዝደሊ ማለት እዩ። ኣብቲ ናይ ለውጢ መንገዲ ግን ምሳኻ ሼር ክገብር ዝደልዮ ሰብ ክህሉ ግዴታ እዩ። ሕጂ ብጉልበቶም፣ በእምሮኦም፣ ብገለ፣ በቲ ዘለዎም ዓቕሚ ምሳኻ ስታንድ ክገብሩ ዝኽእሉ ሰባት መሊኦም ኣለዉ። ከምዚ ኣርቲስት እዚ ገይሩ ከማን ዝተሓባበር የለን፣ ዝተሓቋቆፍ፣ ዝመላላእ የለን። ብሓቂ እብለካ ኣለኹ። ኣብቲ ካልእ ዓበይቲ ጉዳያት ግን፣ እቲ ፋይናንሻሊ፣ እቲ ገለ ገለ ዘድልየካ ነገራት ግን፣ ሕጽረት ኣሎ። ቀሊል ሕጽረት ከኣ ኣይኮነን፣ ከቢድ ሕጽረት እዩ። ንሱ ክሳብ ዘይተፈትሐ ከኣ፣ እቲ ስራሕ ኣብ ግብሪ ክንሪኦ ከቢድ እዩ። ሓራይ ሃፋ ሓወይ፣ ዕላል ጥራይ ጌርናካ ከም መዛነይ ክኾነና ምስዞም ዝቐርቡልና ድምጻውያን ከምኡ እውን ሙዚቀኛታት ኣለውና እሞ ንግዝያዊ ዕረፍቲ ናብ ድምጻዊት ሳሌም ጎይትኦም ናይ ድግማ ደርፊ ናይ ኣልኣሚን ዓብደለጢፍ ሒዛትልና ክትቀርብ እያ። ብሩኽ ምክትታል። ክግምት ክዝክር። ሳዕሪ ዘይበቕሎ ጽሙው በረኻ፣ እሾኽ ዘይትከሎ ባዶ ልብኻ፣ ዓለም ኣይትግበራ ጥራይ ንበይንኻ፣ ጥራይ ንውልቅኻ። ዓለም ኣይትግበራ ሓይ ጥራይ ንበይንኻ፣ ጥራይ ንውልቅኻ። ኣንታ ብብዙሕ ምትስፋው ገጾም ዝማደው፣ ገሊኦም ሕማም ኣሕዲሮም ዝተባላሸው፣ ሓገዝካ ዝጽበዩ ብዙሓት ኣለዉ፣ ብዙሓት ኣለዉ። ሓገዝካ ዝጽበዩ ሃይ ብዙሓት ኣለዉ፣ ብዙሓት ኣለዉ። ክንውለድ ከለና ብብዙሕ ጸበባ፣ ክንመውት ከለና ብእመት ዓለባ። ዓይኒ ዕመትን እዋይ ኣይንባዕን ይጸባ፣ ኣይንባዕን ይጸባ። ዓይኒ ዕመትን እዋይ ኣይንባዕን ይጸባ፣ ኣይንባዕን ይጸባ። ገንዘብ ተኣኪቡ እንታይ ይዓብሰልካ? ወርቂ ተደብዲቡ ጽድቂ ነይኮነካ። ዓለም ኣይትግበራ። ክቡራት ተዓዘብትና፣ መደብና ከምዚ ትከታተልዎ ዘለኹም ኣዝዮም ብሉጻት ድምጻውያን እዩ እንዳማዕረገ ዝኸይድ ዘሎ፣ ምስ ሃርሚል ባንድ ተሰንዮም ማለት እዩ። ሕጂ እውን ከምዚ ክንዕዘባ ዝጸናሕና ድምጻዊት ሳሌም ጎይትኦም እያ ደርፊ ሒዛትልና ቀሪባ። ሳሌም፣ እንቋዕ ብደሓን መጻኺ። እንቋዕ ደሓን ጸኒሕኪ። ከምዚ ቀደም ኣቢለ ዝሓበርክዎ እዩ፣ ሓውና ኣቤል ርእሶም ኣቺቢ ሕማም ካንሰር ሓሚሙ 1.7 ሚልዮን ገንዘብ ተሓቲቱ ኣሎ። ሳሌም፣ ናብዚ መደብ እዚ ክትሕግዚ ወይ እውን ክትተሓባበሪ ምስ መጻኺ እንታይ ተሰሚዑኪ? እዎ፣ መጀመርታ ኣብቲ ንእስነት ዕድሚኡ ከምኡ ከጋጥሞ ቁሩብ ኣሰንቢድኒ እዩ። ሓገዝ ንዕኡ ድማ ሪካቨር ክገብር ከም ዝኽእል ምስ ፈለጥና ድማ ብኸምዚ መልክዕ ምስ ሓተቱኒ ድማ ብሓጎስ ተቐቢለዮ ማለት እዩ። እታ ዓቕመይስ ክፍትን ንዕኡ ንኽሕግዝ። ኩሉ ግዜ ጸገም መናብርቲ ናይ ወዲ ሰብ እዩ እሞ፣ ሕጂ እቲ ከምዚ ሸኸም 50 ለሚን ሸኸም ዝበሃል ምስላ ኣለና። ንሓሓንቲ ኢና ተተማቒልናዮ፣ ግን ነቲ ሸኸምሲ ከነፋኹሶ ንኽእል ኢና። ንሕና ድማ ብዝተፈላለየ ሰብ ብሞይኡ ኮነ ብንዋት ብገንዘብ ብዝተፈላለየ ነዚ መንእሰይ ሓውና ክሕግዞ እንተኽኢሉ ካብቲ ዘለዎ ሽግር ንሕና ኢና ከነፋኹሶ ንኽእል እሞ፣ ብኸምኡ ኢለ ድማ ነዚ መደብ ተቐቢለዮ ማለት እዩ። ጽቡቕ ሳሌመይ፣ እስከ በዚ ኣጋጣሚ እዚ ንሓውና ኣቤል እንታይ መልእኽቲ መመሓላለፍኪ? ንኣቤል መጀመርታ ዕድመን ጥዕናን ይምነየሉ ማለት እዩ። ካብ ዘለዎ ጸገም ወጺኡ ንነብሱ፣ ንስድርኡ፣ ንሃገሩ ብዙሕ ማለት ክኸውን ተስፋ ዘለዎ መንእሰይ እሞ፣ ንዕኡ ድማ ኣምላኽ ምሕረቱ ይሃቦ። ኣጆኻ ጽናዕ፣ ኣብ ጎንኻ ኣለና፣ ንሕና ኸኣ ብዓቕምና ክሳብ እታ መወዳእታስ ምሳኻ ኣለና። የቐንየለይ ሳሌም ሽኮር፣ ብጣዕሚ እየ ዘመስግነኪ። የቐንየልና። ቴንክ ዩ። ክቡራት ተዓዘብትና፣ መደብና ከም ትከታተልዎ ዘለኹም ጌና ክንቅጽል ኢና ሕጂ እውን። እቲ ዝበልካዮ ዓቢ ኣርእስቲ እዩ። ኣብዚ እውን ኮፍ ኢልና እንውድኦ ገለ ኣይኮነን እቲ ባህላዊ ወራር። ኣነ ከም መሰረታዊ ነገር ግን ክብሎ ዝደሊ ነገር ኣለኒ። ከምዚ ባህላዊ ወራር ኢና ንብል ዘለና። ወራር ከኣ ወራር እዩ፣ ምሻሎ። እቲ ቀጥታዊ ትርጉሙስ ኔጌቲቭ እዩ፣ ወራር ኢና ከኣ ንብል ዘለና። ሕጂ ብስቕታ ዲኻ ክትዋግኦ ሃፋ? ማለት ስቕ ኢልካ ስክሪፕትካ ሒዝካ፣ ጽሑፈታትካ፣ ድርሰታትካ ሒዝካ ብስቕታ ካብ ምውጋእ፣ ከምዚ ሓንቲ ስጉምቲ ከምዚ መሰረት ናይቲ ሽሕ ስጉምቲ እያ፣ ምሽ? ሓደ ስቴፕ ከኺደካ ዘይከኣለ ነገር እንታይ እዩ? ኣትሊስት ሓደ እሞ ናይ ሰብ ጸጋ ኣለኒ ትብል ኣላ። እቲ ፋይናንሻሊ ዓቢ እኮ ካሊእ እዩ። ኤርትራውያን ኮማንዶ ብልክዕ ከይስራሕ እኮ ዝዓበየ ጸገም ኣለዎ እኮ። ወላ መንግስቲ ክሰርሖ ዘይከኣለ ስራሕ ኣለና። ይርደአኒ እዩ እቲ ጸገማት። ብውልቅኻ ግን ኢንዲቪድዋል ክትገብራ ትኽእል ነገራት እሞ ኸኣ ምስቲ ትብሎ ዘለኻ እዚ ዝተሓቋቆፍ ዝተሓጋገዝ ኣርቲስት እዩ። እዚ ኣርቲስት እዚ ከምቲ ክትገልጾ ዝጸናሕካ ሓንቲ ስቴፕ፣ ትማሊ ንዕለሉ ነበርና፣ ዓሰብ ዝነበርካሉ 2007 ገለ እዩ እቲ ጽሑፋት መሰረቱ ገለ ነገር። ሕጂ ቁሩብ ኣይደንጎኻን ዶ ሃፋ ዓርከይ? ወላ ምሽ ነቲ ተበግሶ? ያ። ሕጂ እንታይ ድዩ ጆኒ፣ ክሳብ ኣብ ግብሪ ዘይተረኣየ ወይ እቶም ምንቅስቓስ ብዲቴይል ምሳኻ ዝኸደ ሰብ ተዘይኮይኑ፣ ክስታይ ገለ ክፈልጦ ኣይክእልን እዩ። ነዚ ምሳይ ዘሎ ስራሕ ኣብ ቦትኡ ኣብ መዓልኡ ንምውዓልሲ፣ ሓንቲ መዓልቲ እውን ደቂሰ ኣይፈልጥን እየ። ክገርመካ ኣነ ሕጂ 2007 ኣብ ዓሰብ ኮይነ ክጽሕፍ ከለኹ፣ ዑመር እብራሂም ሙሳ ዝበሃል፣ ወዲ ፎሮ፣ ሳሆ እዩ ገለ ጅግና እዩ። እሱ ደዕለኒ ነበረ ነገራት እየ ብኡ እየ ጀሚረዮ። ብኡ ጀሚረ ገለ እየ ጽሒፈዮ። ድሓር ናብዚ ሒዘዮ ምስ መጻኹ ከኣ፣ 2011 ገለ ኣቢለ ማለት እዩ። ሒዘዮ መጽየ፣ ደሓን ሂብናዮ ገለ ደሓን ኔጌቲቭ ነገራት ስለ ዘለዎ፣ ናይ ስርቂ ናይ ገለ ድመስል ናይ ሓሳብ ማለት እዩ። ከምኡ ኣጋጢሙ። ድሕሪኡ ዓሰብ ከይደ ተመሊሰ መጽየ ከኣ ገለ። ለይትን መዓልትን ግን ብሓፈሻ ክነግረካ ከሎ፣ ለይትን መዓልትን ንዕኡ ኣብ ግብሪ ንምርኣይ ደይጎየኹላ ደቂቕን ሰዓትን ሲ የላን። ኩሉ ግዜ ብቲ ቃልሲ እየ ዘለኹ። እንታይ ኮይኑ እዩ ጠጠው ደብለካ? ተቓጢኑ ክስራሕ ግን ፍቓደኛ ኣይኮንኩን ኣነ። ተቓጢኑ ክስራሕ ፍቓደኛ ኣይኮንኩን። ሕጂ ክፉታት እንድሕር ኮይንና ክንዛረብ ክኢልና እኮ፣ ንሓንቲ ኤፒሶድ 15,000፣ 12,000፣ 13,000 እናተኸፍሉ ነቲ ሰንሰለት ጥበብ ኣርት ናይዚ ሃገር ከይብተኽ ከምዚ ኢሎም ተመጢጦም ሒዞሞ ዝኸዱ ዘለዉ ኣርቲስት እዮም ከምሳይ ዘለዉ። ያ፣ ሕጂ ከምኡ ድዩ ዝግብኦ ኸ ነቲ ስራሕ ኢልካ እንድሕር ሃሲብካ ኣይኮንካ። ሓደ ሓደ ግዜ እኮ ስራሕ እኮ ናይ ካራክተር ጸገም ክህሉ፣ ናይ ካራክተር ሲ ሓደ ካራክተር ሃኒጽካዮ ኣብኡ ሲ መዓት ጸገማት ክህልዎ ይኽእል እዩ። ጥራሕ ከብዱ ኮይኑ ዝሰርሐሉ መን ይፈልጥ? ንዑ ዝቕረበሉ ነገር ተዘየለ ኸ ጆን ፈሪሱ ኢኻ ትብል። ዋ፣ እዚ ካራክተር እዚ ጎዲልኒ። ንሕና ኸ ኣብቲ ጌጋታት ምምእራር ጥራሕ ሓያላት ሰባት ከዓ መሊኦም ዘለዉ። ፈሪሱ ንብል። እንድሕር ብደቂቕ ነገር ከይድካ ርኢኻዮ ግን ዜሩ ዜሩ እቲ ንዕኡ ዝግባእ ነገር ካብ ዘይምቕራብ እዩ። ካሜራማን ሓደ ሓደ ግዜ ባዕሎም ኮንትራት ታክሲ ገይሮም መጹኻ ካብ ጅብኦም ኣብ ዘይብሎም። ቀሊል ነገር ሲ ኣይኮነን። ሕጂ እቲ ዝዓበየ ነገር እንታይ እዩ? ዝግብኦ ነገር ክረክብ ኣለዎ። ተዘይክኢልካ ከዓ ትገድፎ። ምኽንያቱ ኣነ እንታይ እየ ድብል? ሕማቕ ስራሕ ምስራሕ፣ ደይ ምስራሕ ንነብስኻ እዩ ዝጎድእ። ሕማቕ ስራሕ ምስራሕ ግን ንኸባቢኻ እዩ ዝጸሉ። ንኸባቢኻ እዩ ዝጎድእ። ሕጂ ተቓጢነ ኣነ ሕማቕ ስራሕ ካብ ምስራሕ ምግዳፍ እየ ድመርጽ። እዚ ስራሕ ዘሎ ስራሕ ሕማቕ ማለተይ ግን ኣይኮነን። ከም ዝበልኩኻ እቲ ዝከኣሎም ይገብሩ ኣለዉ፣ ጫፋጨፉ ኣለዉ። እሶም ተዘየሉ እውን ሰንሰለት፣ ብፍላይ ኣብዚ ናይ ፊልም ሜኪንግ ገለ ጉዳያት ተበቲኹ ምረኣናዮ ነርና። ንነዊሕ እዋን እውን ተበቲኹ ነይሩ እዩ። ሕጂ ኣብዚ 4 5 ዓመት ገለ እዩ ዘሎ እዮም ፋሕተርተር እንዳበሉ ገለ መለ ገለ። ሕጂ እንታይ ዜሩ ዜሩ ክነግረካ፣ ኩሎም ማለት ኣይኮኑ፣ ሕልና ዘለዎም ሰባት ኣለዉ። እቶም ናይቶም ኢንተርቴንመንት መወልቲ ገለ ዝበሃሉ ሰባት ግን ሕልና ክገብሩ ኣለዎም። ካብዚ ኣርቲስት እዚ እንታይ እዮም ክወስዱ? እንታይ እዮም ክረኽቡ? ሕራይ 10 ቅርሺ ስርከቡ፣ 20 ቅርሺ ዘይረኸብና ኢሎም ኣብ ከምኡ ክስታይ ከእትዎም ጽቡቕ ኣይኮነን። ሕጂ እዚ ነገር እዚ ክሳብ ዝሃለወ ከዓ ክሕረይከልኒ። ሕጂ እዚኢታት እዩ። ኣነ ከዓ ኣብ ከምኡ ነገር ከወፍሮ ኣይደልኒ። ኢንሻኣላ ሓደ መዓልቲ ደቀይ ድዮም ደቂ ደቀይ ድዮም ካልኦት ሰባት ድዮም ዋላ ክሰርሖ ክእሉ ኮነ። እንድሕር ተዘይተኻኢሉ፣ እቲ ዝግብኦ ተዘይረኺበሉ ግን ኣይሰርሖን እየ። ብሓቂ ይሰርሖ። ብጣዕሚ ደስ ዘብል ኣገላልጻ ኢኻ ገሊጽካልና። እስከ እሞ ሃፋኸ ብተስፋ ክንጽበየካስ መዓስ ተቕርበልና ትኸውን ሓንቲ ስራሕ? ሕጂ ዝተባጋገሰት ኣላ ማለት ሲ ተበጊሶም ኣለዉ ክሰርሑ በዓል ሪካ ማልቲሜድያ ገለ ስለ ዘለዎም ገለ ኣይኮነን፣ ግን በቲ ዘለዎም ከምኡ እቲ ሓደ ካሜራማን መጽእ ብናቱ ገለ ገለ ከምኡታት ገለ እስከ ደሓን ከምዚ ይገበር ዶ ተባሂሉ ካብ ስቕ ምባል ድሕሪኡስ ንዝርእኻስ ከምዚ ክንገብር ስለ ንኽእል ከምዚ ግበሩ ምባል ይሓይሽ። ነቲ ተኣምነሉ ንምግባርሲ ዘይተኣምነሉ ጌርካስ ስራሕ ገለ ናብ ዝብል ክስታይ መጺና ኣለና። ሕጂ ምናልባት ኣብቲ ወርሒ 3 ወርሒ 4። 2022። እዋ። ደሓን ኣፋ ቀረባ እዩ። ሓፂር እዩ። 2007 ዝፀሓፎ ፅሑፍ 14 ዓመት። ያ፣ ያ። ብ4 ወርሒ ብ5 ወርሒ ተዋፅኦ ፌር ኣይኮነን። ያ። ሶሪ። እዚ ብዛዕባ ሃፋ ክዛረቡለይ ገለ ዝደሊ ክልተ ሰባት ገለ ኣለዉ። ኣብዚ ዓርኩ፣ መሳርሕቱ፣ መቕርቡ ዮናስ ፍትው ኣሎ እሞ፣ ብዛዕባ ሃፋ ዮናስ ከምዚ ምሽ ሕፅር ዝበለ መግለፂ ንሃፋ ከመይ ምገለጽካዮ? ፐርሰናሊ ቅድም ብሰብኣዊ ነገሩ ሽዑ ብስርሑ። ኦኬ፣ መጀመርታ የቐኔለይ። ሕጂ ንዓይ ሃፋ ክብለካ ከሎ ካባይ ንላዕሊ ክገልጽዎ ድኽእሉ ኣብ ስራሓቱ ዝተሳተፉ፣ ኣብ ከባቢኡ፣ ኣብ ኣሃዱኡ፣ ኣብ ብዙሕ ኣለዉ። ብዓቢኡ ከዓ ውፅኢት ናይ ስርሑ ዝኾኑ ስነ ጥበባውያን ኣለዉ። ሃፋ ድርኺት ገይሩሎም ኣብ ስነ ጥበብ ኣብ ዝለዓለ ደረጃ ዝበፅሑ ስነ ጥበባውያን ኣለዉ። ካልእ እውን ደብዳቤ ግጥሚ ናይ ሃፋ ዘይበፅሖ ደራፋይ ዳርጋ የለን ኣብዚ ዓዲ። ኩሉ በፂሕዎ እዩ። ሕጂ ኣብቲ ማሕበራዊ ህይወት ክገልፆ እንተኮይነ ክሰፍሕ እዩ። ኣብቲ ናይ ስነ ጥበብ እንድሕር መፂና ግን ዓሚቕ እዩ። ኣነ ሕጂ ብዝያዳ ብግጥሚ እየ ምስኡ ድራኸብ ብጀካ እቲ ማሕበራዊ ህይወት ኣብ ግጥምታቱ እንድሕር መፂና ኣበሃልኡ፣ ኩርናዕ ኣጠማምትኡ፣ ዳርጋ ስሕበት ናይቲ ግጥምታቱ ዝጥቀመሎም ኣበሃላታት ብዓብዩ ከዓ ድሓስቦም ሓሳባት ኩርናዓት ዘምፅኦም ኩርናዓት ኣዝዮም እዮም በላሕቲ፣ ኣዝዮም ዓመቕቲ እዮም። ሕጂ ንኣብነት ኣብ ግጥሚ ብጀካቲ ተራ ኣበሃህላታት ወይ ናይ ብቓላት ምንጓዕ ዘይኮነስ ብሓሳባት ዝብገሱ ግጥምታት እዩ ዝጥቀም። ካብ ሓሳባት፣ ሓሳባት ከዓ መወዳእትኡ ናብ ፍረ እዩ ዝቕየር። ማለት ካብ ሓሳብ ተበጊስካ ትሰርሕ እንድሕር ኮይንካ መልእኽቲ ኣለካ ማለት እዩ። ገለ ትብሎ ነገር ኣሎ ማለት እዩ። ገለ ክትጥቀመሉ ኣብቲ ሰብ ከዓ ይሰርሕ እዩ። ንኣብነት ክንራኸብ ኢና ድብል ኣለዎ ግጥምታት። ካብ ትበሃግታቱ ከዓኒ ዳርጋ ኣራኺቡ ናይ ምብዛሕ ነገር ሽዑ እቲ ዝወፀሉ ግዜስ ብዙሕ ምርኻብ እዩ ነይሩ። ስለዚ ሃፋ ብሓፈሻ ኣብ መንጎና እዚ ስነ ጥበብ ኣብ መንጎ እዚ ገጠምቲ ምህላውና ኣዚና ዕድለኛታት ኢና። ካባይ ንላዕሊ ግን ኣዕሚቖም ክገልፅዎ ዝኽእሉ ኣዝዮም መሳርሕቱ ገለ በለ ኣለዉ። ንግጥምታቱ እየ ዘደንቕ። ኣብ ግጥምታቱ ጥራይ ኣይኮነ፣ ዋላ ኣብቶም ዝፈጥሮም ዛንታታቱ ሃፋ ምሽ ንሓሳብ ኢሉ ዝተፈጥረ ሰብ። ኣጠማምቱ፣ እቲ እሱ ዝኹሕኩሖ መስኮት፣ እቲ እሱ ዝቕልቀሎ ፍኒስትራ ዝበሎ ማዕጾ ወይ ዝኸፍቶ ኩርናዕ ቀሊል ኣይኮነን። ብተደጋጋሚ ኣብ ብዙሕ ኣጋጣሚታት እውን ከምኡ ኢለ ነይረ፣ ምሽ ካብ ዘቕንኡኒ ምሽ ገጠምትስ ሃፋ እዩ ሓደ የቕድመኒ ኣብ ብዙሕ ነገር። እቶም ኩርናዓሲ በቃ ከንታይ ኮይነ ኣነ ከምዚ ዘይበልኩ ዘብለኒ ገጣማይ ንዓይ ሃፋ እዩ። ሃፋ፣ በታ እንታይ ባህ ከይትኾና ተመሊስና። ከይትኸይድ ንካ ናብኡ ከይትኣቱ። እስከ ሃፋ ሓወይ፣ መጀመርያ ዝሰራሕካያ ስራሕ እንታይ ትብል ነይራ? ኣብኣ ኸ ከመይ ሰሪሐ ትብል? ዓንተወይ ብገለ ተንኪፍናያ ነይርና። በጋጣሚ ዝተሰርሐ ገለ እዩ። ገጣማይ ክኸውን ኢለ ገለ ኣይኮንኩን። እቲ ድሌታት ካብ ታንታ ዝጸንሐ ገለ ዝረኣኽዎ እዩ። ናይ ቆርጫጭ ሰብ ዓለም ማዕረ እንድያ ሰብ ሰብ ትብል ገለ ደርፊ ኣላቶ። እሳ እያ እታ መጀመርታ ዝሰራሕክዋ። ድሕሪኡ ኸኣ እታ ጽብቕተይ ማለት እዩ። ሕጂ ከምዚ ኢድካ ደቆርጥም ስራሕ ገለ መለ ገለ ኣይኮነን። መዓት ድሒረ በብቑሩብ ክስታይ ዝገበርክዎ ነገራት ኣሎ። ግን ምስ ኩሉ ጌጋታተን ገለን ከኣ ካብኡ በጊሰንስ ናብዚኣ ዘብጽሓ ስለ ዝኾነ፣ እተን ኣዝየ ዝፈትወን ስራሓት እየን፣ እግረ መንገደይ ማለት እዩ። እታ ቀዳመይቲ ደርፍኻ ማለት እዩ፣ እታ ኣብቲ ናይ ወዲ ማርቆስ መኪና ኮንካ ዝጸሓፍካያ ግጥሚ፣ ሜሎዲ ኣትያ፣ ኣብ ስቱድዮ ኣትያ ብድምጺ ምስ ሰማዕካያ ተሰምዐትካ ስምዒት፣ እታ ፊሊንግ፣ በቃ እታ ሽዓ ገለስ ከመይ? ውዑይ ዕድመ እዩ፣ ህዉኽ ኣተሓሳስባ እዩ፣ ብውሕድ ተበጥሪመሎም ኣለኹ ማለት እዩ። ማስ ተበጥሪመሎም ገለ ኢለ ክኸውን እየ። ጽቡቅ ገይረ ይዝክሮን እየ እቲ ነገራት። ግን በቃ ጽቡቅ ከም ዝተሰማዓኒ ግን ርግጸኛ እየ። እቲ ኩነታት ሲ ብሓፈሻዊ ነገር እየ ዝዝክሮ ዘለኹ። ኣብ ምዝካርካ ንፉዕ ኣይኮንኩን። ኖ፣ ሃፋ፣ ብጀካ ሃፋ ሃፍቶም ማለት እዩ። ብጀካ ሃፋ ካልኣይቲ ሳጓ እውን ነይራትካ እያ ብሓደ ቦታ። ጎማ እያ ትብል፣ ሶሪ፣ ሃፍቶም ጎማ ገለ ገለ። ከመይ እያ እዚኣ ሃፋ ዓርኪ? ዓለም ኣይትግበር።